ሰላም ብሩኻት ኣሕዋተይን ኣሓተይን፣ እግዚኣብሔር ይባርኩም፣ ጸግኡ ድማ የብዝሓልኩም። ሕቶታት ንምብርባር ኢልና ኣብ ዝሓለፈ ሰሙን ዝጀመርናዮ ካልኣይ ክፋል ከነቐርብ ኢና። ኣብ ዝሓለፈ ሰሙን ካብ ሮሜ ርኢና ነርና። ሕልፍ ሕልፍ እናበልና ኣብ መጽሓፍ ቅዱስ ብፍላይ ኣብ ሓድሽ ኪዳን ዘለዉ ሕቶታት እናቕረብና ነቲ ግሩህ ሓሳብና ከነባራብሮ ጽቡቕ እዩ። ከምቲ ዝበልኩኹም ብኣምሆይ ሕቶታት ቅድሚ ሕጂ ንዝተነግረካ እሞ ዝተገራህካሉ ወይ ዝዘንጋዕካዮ ንምዝኽኻር ይጠቅም እዩ። ካልኣይ ሕቶታት እትሓትት ሸለል ኢልካዮ ከም ንባብ ዝሓለፍካዮ ጽቡቕ ጌርካ ቁም ነገር ናይቲ መልእኽቲ ከተስተብህለሉ ምእንቲ ክትሓስብ ይገብረካ። ሳልሳይ ከዓ ምስጢራት እንተ ደኣ ኣልይዎ ንኽትምርምር መልእኽቱ ንኽበርሃልካ ድማ ይሕግዘካ ስለ ዝኾነ ብሕቶ መልክዕ ብዙሕ ግዜ ሃዋርያ ጳውሎስ ብፍላይ ትምህርታዊ ፍልጠትና ንምቕናዕ ጉጉይ ምርዳእ እንተልዩና ድማ ካብ ጌጋ ንምምላስ ብሕቶ መልክዕ ይቕርብ። ስለዚ ንሰብ ቆሮንጦስ ብዙሕ ሕቶታት ኣቕሪቡሎም ኣሎ። ኣብ ሰብ ሮሜ እውን ብዙሕ ኣሎ ዘይተንከፍናዮ፣ ኣብ ኤፌሶን እውን ኣሎ። ስለዚ ሕልፍ ሕልፍ እናበልና ሕቶታት ንምብርባር ኣብ ዝብል ኣርእስትና ሎማዓንቲ ድማ እቲ ካልኣይ ክፋል ከቕርብ እየ እሞ ሎማዓንቲ እቲ ሕቶታት ካብ ቀዳማይ ቆሮንጦስ ሕልፍ ሕልፍ ኢለ ከንብብ እየ። እግዚኣብሔር ክምህረና እዩ እሞ ንጸሊ። ሰማያዊ ኣቦና ኣዚና ነመስግነካ፣ ምሕረትካ ብዙሕ ስለ ዝኾነ። ሕጂ እውን ረድኤት ካባኻ የድልየና ኣሎ። በዛ ሰዓት እዚኣ ድማ እግዚኣብሔር ኣምላኸ እንሆ ህዝብኻ ነቲ ቃልካ ተማሂሩ ንዓኻ ዝበቅዕ ህዝቢ ከተጥሪ በዚ ቃልካ ክትስልሞ ህይወቱ እተሰለመት ክትከውን ነዚ ቃል ክስለምዎ ብሽም የሱስ ክርስቶስ እጽሊ ኣለኹ። ኣነ ድማ ናይቲ ቃል ተኻፋሊ ክኸውን ክትረድኣኒ ይጽሊ። በዚ ሰዓት እዚ እግዚኣብሔር ዝሓመሙ እንተልዮም ብሽም የሱስ ክርስቶስ ሕጂ እግዚኣብሔር ስምካ እናተጸውዐ ክሓውዩ፣ ዘጨንቖ መንፈስ ተልዩ ድማ ክሃድም ብስም የሱስ ክርስቶስ ምሕረት ይልምን ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ፣ ብየሱስ ክርስቶስ ስም ኣሜን። ኣብ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ኣብ ምዕራፍ 1 ሕቶታት ኣሎ። ኣብ ምዕራፍ 2 እኳ ብዙሕ የለን። ኣብ ምዕራፍ 3 ሕቶታት ኣሎ። ኣብ ምዕራፍ 4 ሕቶታት ኣሎ። እስከ ግዜ እንተረኺብና ክንሓልፎም ኢና ነዞም ምዕራፋት እዚኣቶም። እንተ ግዜ ፈቒዱልና ድማ ክንቅጽል ኢና። ኣብ ምዕራፍ 1 ኣብ ሰብ ቆሮንጦስ ዝሰምዖን ዝረኣዮን ነገራት ኣሎ። እቲ ቀዳማይ ሕቶ ኣብ ቀዳማይ ምዕራፍ ቁጽሪ 10 ኣትሒዙ ዝሓተቶ እዩ። እንታይ ኢሉ? ኣሕዋተየ፣ ኩላኻትኩም ሓንቲ ቃል ክትኮኑ፣ ሓደ ልብን ሓደ ሓሳብን ኮይንኩም ክትሰምሩ እምበር፣ ምፍልላይ ከይህልወኩም ብስም ጎይታና የሱስ ክርስቶስ እማሕጽነኩም ኣለኹ ይብል ኣብቲ ሓድሽ ትርጉም። ከመይ ኣሕዋተየ፣ ኣብ ማእከልኩም ባእሲ ከም ዘሎ ሰብ ቆሎኤ ነጊሮምኒ ኣለዉ። እወ፣ ነፍሲ ወከፍኩም ኣነ ናይ ጳውሎስ እየ፣ ኣነስ እባ ናይ ኣጵሎስ፣ ኣነስ እባ ናይ ኬፋ እየ፣ ኣነስ እባ ናይ ክርስቶስ እየ ዝብሉ ኸ ኣለዉ ከም እትብሉ ነጊሮምኒ ኣለዉ። ክርስቶስ ዶ ተመቒሉ እዩ? እዚኣ እታ ሕቶ። ክርስቶስ ዶ ተመቒሉ እዩ? ሕጂ ከባራብሮም እዩ ማለት እዩ። ካብቲ ዝገብርዎ ዘለዉ ሲ እቲ ፍልጠቶም፣ እቲ ምርድኦም ብቓል ኣምላኽ ናብቲ ልዕል ዝበለ ጽፍሒ ከደይቦም ስለ ዝደለ ወዲቖም ስለ ዘለዉ ክርስቶስ ዶ ተመቒሉ እዩ ይብሎም ኣሎ። ስለዚ ክምልሹ እዮም ማለት እዩ፣ ክምርምሩ እዮም ማለት እዩ። ክርስቶስ ዶ ተመቒሉ እዩ ወይስ ጳውሎስ ድዩ ተሰቒሉልኩም? ወይስ ጳውሎስ ድዩ ምእንታኻትኩም እተሰቕለ ኢሉ ኣብቲ ሓድሽ ትርጉም። ብስም ጳውሎስ ዲኹም ከተጠሚቕኩም? ካባኻትኩም ብዘይ ንክርስቶስ እባ ንክርስጶስን ንጋዮስን ንሓደ እኳ ከም ዘየጥመቕኩ ንኣምላኽ ኣመስግኖ ኣለኹ። ስለዚ ካባኻትኩም ሓደ እኳ ብስሙ ተጠሚቑ ክብል ኣይክእልን እዩ። ንስድራ ቤት እስጢፋኖስ እባ ኸኣ ኣጥሚቐ ኣለኹ፣ ብዝተረፈ ግና ካልእ ከም ዘጥመቕኩ ኣይዝከረንን። ስምዑ ብሩኻት ኣሕዋተይ፣ ኣብዚ ንሓደድካ ምፍልላይ ዘለዎ ዘመን ኢና ዘለና። ሕጂ እቲ ዝገብሮ ሰብ ከየስተውዓለ እዩ ዝገብሮ ማለት እዩ። ዋላ እዚ እናንበብናዮ እኮ ኢና ዘይነስተውዕል። እስከ ነበራብሮ እቲ ግሩህ ሓሳባትና፣ እቲ ብስጋ ተደፊኑ ዘሎ ኣካይዳና ሲ በዚ ሓቂ ጌርና ንርእስና ንረኣያ በዚ መለክዕ እዚ። እዞም ሰባት ሰብ ቆሮንጦስ ሲ ጉጅለ ብጉጅለ ዝመቓቐሉ ሲ ብሰብ ከዓ ዝምክሑ፣ እዚኦም ከዓ ዘመክሑ እዮም እቶም ኣገልገልቲ። እቲ ሓደ ጳውሎስ እዩ፣ እቲ ሓደ ጴጥሮስ እዩ፣ እቲ ሓደ ኣጵሎስ እዩ። ብቐንዱ ከዓ እቲ ሓደ ከዓ ክርስቶስ እዩ። ክርስቶስ ከዓ ከም መዋዳድርቲ ቀሪቡ ኣሎ። ወገን ክርስቶስ ኢና ዝብሉ ምህላዎም ከዓ ዘገርም እዩ። ንክርስቶስ ሲ ናቶም ወገን ክገብርዎ እሞ ክርስቶስ ዶ ተመቒሉ እዩ? ክርስቶስ ተመቓቒሉ ድዩ? ንዓይ ነዚ ኣካላተይ ብምሉኡ ሲ ምቕልቅል ተተብልዎስ ህይወት ምተረኽበ? ኣነስ ኣካላተይ ብምሉኡ ከምቲ ኣምላኽ ዝሰርዖ ኣብ ሰሰፈሩ ተጋጢሙ ብህይወት ብጅማውቲ ተኣሳሲሩ ንሓደ ዱ እናተጋጣጠመ ሙሉእ ሰብ ገይሩኒ ይኸይድ ኣለኹ፣ ይነብር ኣለኹ። ቤተ ክርስቲያን ድማ ከም ኣካላት ትምሰል እያ። ስለዚ እታ ሓንቲ ኣካል ክርስቶስ ሲ ብኸምዚ ዓይነት ውዱቕ ኣተሓሳስባ ከመቕልዋ ትኽክል ድዩ? እምበኣር ክርስቶስ ዶ ተመቓቒሉ እዩ? መልሲ ኣይተመቓቐለን። ምንታይ ደኣ ክንመቓቐል ንነብር? ድንቁርና፣ ዕሽነት፣ ስጋውነት፣ ዓለማውነት። ኣብ ዓለም እንተ ደኣ ርኢናዮ ኣከለ ጉዘታይ፣ ሓማሴናታይ፣ ሰረወታይ እናተባህለ ንሓደ ዶም ምባእሱ። ኣብ ኩዕሶ ሜዳ እንተመጺኻ ቲፎዞ ሓማሴን፣ ቲፎዞ ሰራኤ፣ ቲፎዞ ኣከለ ጉዛይ እናተባህለ ድማ ንሓደ ዶም ይጋጨው። ኣብ ፖለቲካ ዓለም ከዓ ናይዚ ፓርቲ እዚ፣ ናይዚ ፓርቲ እዚ እናተባሃሉ ንሓደ ዶም ይጋጨው። ኣብ ክርስቶስ ከ ምስ መጻና ከምኡ ኣሎ? እዚ ዓለማውነት እዩ፣ ካብ ዓለም ዘምጽዎ እዮም። እዞም ሰብ ቆሮንጦስ ንሰብ በበቲ ዝንእድሉ ወገን ይገብርዎ። እቲ ሓደ ከኣል ዘረባ ዝፈቱ እንተኾይኑ ናይ ከኣል ዘረባ ወገን ይኸውን። እቲ ሓደ ብተኣምራት ፍሉጥ እንተኾይኑ ናይ ተኣምራት ዝገብር ኣገልጋሊ ወገን ይኸውን። እዚ ሎሚ ኣብ ዓለም እንሪኦ ብቴሌቭዥን ድማ ንምልከቶ ስሕተት እዩ፣ ዕሽነት እዩ፣ ቁልዕነት እዩ። ኣብ ሳልሳይ ምዕራፍ ቆልዑ ስለ ዝኾንኩም ኢልዎም ኣሎ። ቁፅሪ 4 እንታይ ኢልዎም? ሳልሳይ ምዕራፍ ምኽንያቱ እቲ ሓደ ኣነ ናይ ጳውሎስ እየ፣ ሓደ ካልእ ከዓ ኣነ ስባ ናይ ኣጵሎስ እየ ካብ ዝብል ስጋውያን ምዃንኩም ዶ ኣይኮነን? እምበኣር ከ ኣጵሎስ መን እዩ? ሕቶ፣ መን እዩ ኣጵሎስ? ኣበይ ኣለኻ ዘይበልዎስ ኣብዚ ኣለኹ ይብል። ሰማይን ምድርን ቅድሚ ምፍጣሩ እግዚኣብሔር መን ዶ ሓጊዝዎ እዩ? ሰማይን ምድርን ምስ ፈጠረ ኸ መን ሓጊዝዎ? ንሰብ ከ ናብ ምህላው ዘምፅአ መን ድዩ? ኣምላኽ እኮ እዩ። ነዞም ሰባት እዚኣቶም ከዓ ገፋዕቲ፣ ዓመፅቲ፣ ስሕተተኛታት፣ ውዱቓት ዝነበሩ ብፀጉኡ ኣድሒኑ ኣገልገልቲ ዝገበሮም ንሱ ዶ ኣይኮነን? እሞ ኣብ ጳውሎስ ተኣምራት ኣይገበረን ድዩ ጎይታ? ኣብ ኣጵሎስ ከ? ኣብ ጴጥሮስ ከ? ጴጥሮስ ክሒዱ ዶ ኣይነበረን? ኣይፈልጦን እየ ንክርስቶስ ኣይበለን ድዩ? እሞ ብኡ ክምክሑ ብሰብ ዶ ትምካሕ ኢኻ? እቲ ዕሽነት ናይ ሰብ እዚ እዩ። እቲ ውድቀት ናይ ሰብ እዚ እዩ። መን እዩ? እንታይ እዩ እዩ ዝብል ኣብቲ ናይ ቀደም ትግርኛ? ኣጵሎስ መን እዩ? ጳውሎስ ከ መን እዩ? ንነፍሲ ወከፎም እግዚኣብሔር ከም ዝሃቦ ብኣታቶም ጌርኩም ናብ እምነት ዝበጽሓኩም ኣገልገልቲ እዮም። ኣነ ተኸልኩ፣ ኣጵሎስ ኣስተየ፣ ኣምላኽ ድማ ኣብቆለ። እምበኣር ኢልዎም፣ እቲ ዘብቁል ኣምላኽ ደኣ እምበር እቲ ዝተክል ወይስ እቲ ዘስቲ ዝዓብሱ የብሎምን። መቸም ንዓሻ ብዕሽነቱ ክትዛረቦ ከለኻ፣ ናብ ምርዳእ ይመጽእ ይኸውን። ከተለብሞ ኢልካ ምኽሪ እንተሃብካዮ ወይ ክቕበሎ እዩ ወይ ክነጽጎ እዩ። ገሊና ንቕበሎ ንኸውን፣ ገሊና ከዓ ነፅጎ ንኸውን። እንተ ደኣ ነፅጎ ኣሊና ኮይንና ገና ኣብ ዕሽነት ከም ዘለና እዩ ዘመልክተና። እሞ ንኣገልገልቲ ክንዕቕ ዲኸ ዝዛረብ ዘሎ? ኣብ ራብዓይ ምዕራፍ ከዓ ስግር ኢሉ መቸም በቲ ሓደ እንተመፀኻዮ በቲ ሓደ እንዲ ከዓ ዝዘብል ዘይበሰለ ሰብ። ስለዚ ኸስ ሰብ ንዓና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቁፀሩና ኢሉ። እግዚኣብሔር ንኽብሩ ዝለኣኾም ኣገልገልቲ ምዃኖም ድማ ኣይትረስዕ። ኣብ ሳልሳይ ምዕራፍ ፍቕዲ 9 ድማ መዓይታ ኣምላኽ ከም ዝኾኑ ድማ ተዛሪቡ ኣሎ። እምበኣር ብሕቶ መልክዕ ነቲ ግብሮም ጉጉይ ምዃኑ ኣብዚ ኣርእይዎም ኣሎ። ካልኣይ ሕቶ፣ እዚ ኣብ ቀዳማይ ምዕራፍ ዝረኣናዮ ኢና። እስከ ኣብ ሳልሳይ ምዕራፍ ክንከይድ። ኣብ ሳልሳይ ምዕራፍ ገለ ካብቲ ሕቶታት መሊስና ኣለና። ግን ኣብ ቁፅሪ 16ን 17ን እንታይ ኢሉ? ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? ሓደ መዓልቲ ሃዋርያ ጳውሎስ ወንጌል ሰቢኹሎም፣ ብጎይታ ኣሚኖም፣ ተጠሚቖም፣ ኢዱ ምስ ኣንበረሎም መንፈስ ቅዱስ ተመሊኦም እዮም። ስለዚ ጎይታ ኣብ ውሽጦም ኣሎ። እሞ መንፈስ ቅዱስ ኣባኻትኩም ከም ዘሎ፣ ሓደ ኣብ መንጎኹም፣ ካልኣይ ኣብ ውሽጥኹም ከም ዘሎ ዶ ኣይትፈልጡን ኢኹም? ሓደ እኳ ነታ ቤት መቕደስ ኣምላኽ እንተ ኣፍረሰ ኣምላኽ ከፍርሶ እዩ። ቤት መቕደስ ኣምላኽ ቅድስቲ እያ፣ እዛ ቤት መቕደስ እዚኣ ከዓ ንስኻትኩም ኢኹም። ሓደ እኳ ንገዛእ ርእሱ ኣይጠብር ኢልዎ። ስጋዊ ኮይንና ክንመላለስ ከለና፣ ህልውና መንፈስ ቅዱስ ዘይፍለጠና እንድሕር ኮይኑ፣ ቅድም ኣብ ውሽጥና፣ ካልኣይ ኣብ ቤተ ክርስቲያን ንሓድሕድና ምስ ተኣከብና፣ ናይ መንፈስ ቅዱስ ህልውና ብግልና ይኹን ብሕብረት ዘይርድኣና እንድሕር ኮይንና፣ ኣብዚ እውን ስሒትና ኣለና። ናይ ውድቀትና ምልክት ኣብኡ ኣሎ። ስለዚ መንፈስ ቅዱስ ዝኣክል፣ ክርስቶስ ዝኣክል ኣብ ውሽጥና እናሃለወ፣ ከም ዘይሃለወ ኮይንና ክንመላለስ፣ በይንና ከም ዘለና ጥራይ ክንከውን ከለና፣ ገለ ተባላሽዩና ኣሎ። እምበኣር ኣሕዋተይ፣ እቲ ሕብረትና እንታይ ይመስል? ኣብ ግልኹም ከ መንፈስ ቅዱስ ይገዝኣኩም ዶ? ይመላለሰኩም ዶ ኸ? ክትጽልዩ ከተንብቡ ከለኹም? ወይስ ከም ዘይኣመንቲ ኮይንኩም፣ ከም ሓደ መንፈስ ቅዱስ ዘይብሉ ኮይንኩም ኢኹም እትመላለሱ? እስከ ንርእስና ንሕተታ። መንፈስ ቅዱስ ኣብ ማእከልና ኣሎ ዶ? ንሕና ማሕደር ኣምላኽ ዲና? ማሕደር መንፈስ ቅዱስ ድዩ እቲ ሕብረትና? እግዚኣብሔር ኣብኡ ይመላለስ ዶ? ተዘይኮይኑ ብሕቶ ጌርና ንርእስና ነቕንዓያ። የለን ኮይኑ እንተ ደኣ ተረዲኡና፣ በዚ ሕቶ እዚ ጌርና ኣብ ኣርእስቲ ጸሎት ነቕርቦ እሞ፣ ስለምንታይ ከምኡ ኮይኑ ኢልና ንሕተት። መልሲ ድማ ክንረክብ ኢና። እግዚኣብሔር ተመስገነ ይኹን። እዚ ኣብ መጨረሻ ከጠቓልሎ ከሎ መፍትሒ ናይዚ እንታይ ኢሉ ኣሎ? ቁፅሪ 21 ከምዚ ኢሉ ኣሎ ሃዋርያ ጳውሎስ። እምበኣር ከ ሓደ እኳ ብሰብ ኣይመካሕ ኢሉ። ቁፅሪ 21 ኩሉ ናትኩም እዩ። ጳውሎስ ኮነ፣ ኣጵሎስ ኮነ፣ ዓለም፣ ኬፋ ኮነ፣ ዓለም፣ ህይወት ኮነ፣ ሞት፣ ኩሉ ዘሎ ኮነ ዝመጽእ ኩሉ ናታትኩም እዩ። ንስኻትኩም ከዓ ናይ ክርስቶስ ኢኹም፣ ክርስቶስ ከዓ ናይ ኣምላኽ እዩ። ኩልኻትኩም ናይ ክርስቶስ ኢኹም። ክርስቶስ ኣይኮነን ናትኩም። ክርስቶስ ናትና ኢሎም እንዲዮም ኣብቲ ቀዳማይ ምዕራፍ፣ ኣብ ሳልሳይ ምዕራፍ ግን ንስኹም ናይ ክርስቶስ ኢኹም ኢሉ። ስምዑ እንዶ፣ ኣብ ክርስቶስ እንተ ደኣ ጠሚትና ኩላህና ኣብኡ ኣለና። ንክርስቶስ ናይ በይንና ልምምድ፣ ናይ በይንና ኣምላኽ እንተ ደኣ ጌርናዮ ግና ንስሕት ኣለና። ከምቲ ኣባኻ ዘሎ ዝመስለካ ዘሎ ኣብ ሓውኻ ድማ ኣሎ። ከምቲ ኣባኺ ዘሎ ክርስቶስ ኣሎ ኢልክ ትምክሕሉ ወይ ድማ እትሕበንሉ ኣብቲ ሓውኺ፣ ኣብቲ ሓብትኻ ድማ ኣሎ እዩ እሞ ክርስቶስ ናይ ኩላትና እዩ። እግዚኣብሔር ተመስገነ ይኹን። ስለዚ ምበኣስናን ምፍልላይናን ቁልዕነትናን ዕሽነትናን እዩ ዘመልክት። ኣብ ራብዓይ ምዕራፍ ሕቶ ኣሎ ዶ? እወ ኣሎ። ኣብ ራብዓይ ምዕራፍ፣ ኣብ ቁፅሪ 9፣ ቁፅሪ 10፣ ኦኬ፣ ቁፅሪ 7፣ ካብ ካልኦት ብሉፅ ዝገበረካ መን እዩ? ሕቶ፣ ካብ ካልኦት ብሉፅ ዝገበረካ መን እዩ? ብሉፅ ኮንካ ክስምዓካ ከሎ ብዝኾነ መንፈሳዊ ድዩ ስጋዊ መለክዒ ብዘይገድስ በይናይ ትልክዕ ብሉፅ ኮይኑ ክስምዓካ ከሎ፣ ዝበለፅካ ኮይኑ ክስምዓካ ከሎ እሞ ብሉፅ ዝገበረካ ባዕልኻ ዲኻ ወይስ ካሊእ እዩ? መን እዩ? ዘይተቐበልካዮ ኸ እንታይ ኣለካ? ባዕለይ ኣምፅአዮ ትብሎሲ እንታይ ኣለካ? ካብታ ኣብ ኣፍንጫኻ ዘላ፣ ኣብ ኣፍንጫኺ ዘላ ህይወት ኣትሒዙ ኩሉ ናይ ኣምላኽ እዩ። እንኳይ ዶ እቲ መንፈሳዊስ እቲ ስጋዊ ድማ ብምሉእ ኣብ ዙርያና ዘሎ ናይ እግዚኣብሄር እዩ። ስለዚ ዘይተቐበልናዮ እንታይ ኣለና? ሎሚ እኮ ሰብ ትምህርቲ እንተፈለጠ፣ ገለ እንተመርሚሩ፣ ሓደ ፍልጠት እንተ ደኣ ዲስካቨር ገይሩ ወይ ረኺቡ ክንፋሕ ይጅምር። ብፍላይ ናይ ዘመን እዚ ትውልዲ ብቐሊሉ ዝንፋሕ ትውልዲ እዩ። እሞ እቲ እምሮ ካበይ ኣምፂኻዮ? እቲ መርሚርካ ክትበፅሖ ዝኸኣልካ እቲ ፍጥረት መን ኣምፂዎ? ካብ እተፈጥረ እኳ ኢኻ መርሚርካ ገለ ነገር ትረክብ ኣለኻ። ኣብኡ እተቐመጠ ጥበብ እኳ እዩ። ኣብኡ ድሮ ፀንሐ እኳ እዩ። ካባኻ ዝተበገሰ ኣይኮነን። ነቲ ዘሎ ምርካብካሲ መንፈዓት እኳ እንተለዎ፣ ፃዕሪ እኳ እንተለዎ ግን ካብ እግዚኣብሄር እዩ። እቲ እምሮ ናይ እግዚኣብሄር እዩ። እቲ ጥበብ ናይ እግዚኣብሄር እዩ። እቲ ሓይሊ ናይ እግዚኣብሄር እዩ። እቲ ጸጋኸ ናይ ምፍዋስ ጸጋ ድዩ? ናይ ምምሃር ጸጋ ድዩ? ናይ ምጉሳይ ጸጋ ድዩ? ናይ ትንቢት ጸጋ ድዩ? ናይ ጥበብ ጸጋ ድዩ? ናይ ምሃብ ጸጋ ድዩ? ገንዘብ ድዩ? ብዘይገድስ። ስለዚ እንታይ እዩ ዝነፍሓካ ዘሎ? እንታይ እዩ ዝነፍሓኪ ዘሎ ኢሉ ይሓትት ኣሎ። ዘይተቐበልካዮ ኸ እንታይ ኣለካ? ተቐቢልካ ካብ እትኸውን ከዓ ከም ዘይተቐበልካ ስለምንታይ ትኽበር? ስለምንታይ ትኽበር? ድሮ እኳ ከዓ ጸገብኩምን ከምኡ እውን ሃብቶምኩምን ብዘይ በኣና ድማ ነገስኩም ክብሎም ከሎ ንርኢ። እምበኣር ኣሕዋተይ፣ መን ይበልጽ፣ መን ይበልጽ ክብሉ ከለዉ ጎይታ የሱስ ክርስቶስ ኣብ ማቴዎስ ሲ ቆልዓ ኣምፂኡ እዩ ነቲ ዕሽነቶም መሊሽሎም። እስከ መን ይበልጽ ዘምፅኦ ሳዕቤን ጎይታ ከመይ ገይሩ መሊሽሎም? ኣብ ማቴዎስ 17 እንታይ ይብል ኣብቲ ቃል እንተ ደኣ ኣንቢብና? ኣብ ምዕራፍ 17 ማቴዎስ ኢየሱስ ድሕሪ፣ ኣብ 18 ቅሬታ ኣጋግየኩም፣ ምዕራፍ 18 ቁፅሪ 1፣ በታ ሰዓት እቲኣ እቶም ደቀ መዛሙርቱ ኣብ መንግስቲ ሰማያት መን ይዓቢ ወይ መን ይበልጽ እናበሉ ናብ የሱስ ቀረቡ። የሱስ ድማ ሓደ ህፃን ናብኡ ጸዊዑ ኣብ ማእከሎም ኣቆሞ እሞ ከምዚ በለ፣ እንተ ዘይተመለስኩም ከም ህፃናት እውን እንተ ዘይኮንኩም ናብ መንግስቲ ሰማያት ከቶ ከም ዘይትኣትዉ ብሓቂ እብለኩም ኣለኹ። እቲ ከምዚ ህፃን እዚ ርእሱ ዘትሕት ንሱ እዩ ኣብ መንግስቲ ሰማያት ካብ ኩሉ ዝዓቢ ይብለና። ስለዚ ገለ ዝኾንና ክመስለና ከሎ ተነፊሕና ኣለና። ትሕትና እዩ ናብ ዓቢ ደረጃ ዘብፅሓና። መንገዲ ትሕትና ክንመርፅ ከለና ሽዑ ዓቢና ኣለና ማለት እዩ። እምበኣር ኣብ ራብዓይ ምዕራፍ ዘሎ ሕቶ እንታይ ርኢና ኣለና? ካብ ካልኦት ብሉፅ ዝገበረካ ወይ ዘብለፀካ መን እዩ? መልሲ ኣምላኽ። ዘይተቐበልካዮ ኸ እንታይ ኣሎካ? ዋላ ሓንቲ። እንታይ ኢሉ ሽዑ? ስለምንታይ ደኣ ከም ዘይተቐበልካ ኮንካ እትሕበን? ተጋጊኻ፣ ተጋጊኺ፣ ተጋግየ። ንሱ እዩ እቲ መልሲ። ናብ ሓምሻይ ምዕራፍ ክኸይድ። ኣብ ሓምሻይ ምዕራፍ ብዙሕ ሕቶ የለን። ኣብ ሻድሻይ ምዕራፍ ክኸይድ። ኣብ ሻድሻይ ምዕራፍ ኣብ ዝሓለፈ ዝሰበኽክዎ ብዛዕባ ናብ ቤት ፍርዲ ምኻድ። ሕቶ ብሕቶ ብኡ ተዛሪብዎም ኣሎ። ድሮ ሰቢኸዮ ስለ ዝኾንኩ ክሓልፎ እየ። እሺ፣ ኣብ ምዕራፍ 6 ስግር ኢልና ግና እንታይ ኣሎ ኣብኡ? ኣብ ቁፅሪ 15 ሻድሻይ ምዕራፍ ከምዚ ይብል፣ እቲ ሰብነትኩም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? እሞ ኸ ደኣ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮ ይግባእ እዩ? ያ ኣይፋለይን ክብል ከሎ ንርኢ። እዞም ሰብ ቆሮንጦስ ሓደ ጉጉይ ስሑት ኣተሓሳስባን ፍልስፍናን ኣለዎም። በዚ ፍልስፍና ኣቢሎም እዮም ከዓ ናብ ሽግር ወዲቖም፣ ናብዚ ክሓቶም ተገዲዱ ዘሎ ሃዋርያ ጳውሎስ። እንታይ ኢሉ ኣሎ? ብልዒ ንኸብዲ ኢሉ ቁፅሪ 13፣ ከብዲ ከዓ ንብልዒ እዩ ትብሉ። ኣብቲ ፍልስፍናኦም ከምኡ ኣሎ። ብልዒ ንኸብዲ፣ ከብዲ ኸ ንብልዒ እዩ። እምበኣር ከብዲ እንታይ ትደሊ? ብልዒ። ብልዒ ኸ ናበይ ኢኻ? ናብ ከብዲ። ድሓር በቲ ፍልስፍናኦም ኣቢሎም፣ ስምዒት ናይ ስጋ ናብ መን? ናብ ርክብ ስጋ። ርክብ ስጋ ኸ ናብ መን? ናብ ስምዒት ስጋ እናበሉ በዚ ፍልስፍና እዚ ንምንዝርና ከም ኖርማል ወይ ከም ሓደ ግቡእ ገይሮም ክቆፅሩ ከለዉ ንርኢ። ብሕቶ ገይሩ ግና ከበራብሮም ከሎ ንርኢ። እንታይ ኢልዎም? እቲ ሰብነትኩም ወይ እቲ ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? ከመይ ኢሉ ኣካል ክርስቶስ ኮይኑ? ምኽንያቱ ብዋጋ ዓዲግዎ እዩ ጎይታ። ብኽቡር ዋጋ ዓዲግዎ እዩ። ኣብቲ መጨረሽታ ክምልሸሎም እዩ። እንታይ ኢልዎም ኣሎ? እሞ ኸ ደኣ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮ? ያ ኣይግባእን፣ ኣይግባእን እዩ። እንታይ ኢልዎም ሽዑ ኣብ ቁፅሪ 19ን 20ን ከምዚ ኢልዎም፣ ሰብነትኩም ቤተ መቕደስ ናይቲ ካብ ኣምላኽ ዝተቐበልኩምዎ ኣብ ውሽጥኹም ዘሎ መንፈስ ቅዱስ ከም ዝኾነ ዶ ኣይትፈልጡን ኢኹም? ንሕና እኮ ማሕደር እግዚኣብሔር ኢና። ቤት መቕደስ ኣምላኽ እኮ ኢና። መንፈስ ቅዱስ ኣባና ክሓድር፣ ዘይንበቃዕ ክነስና ሳላ ደም እቲ ገንሸል ሓፂቡ ቀዲሱ መቕደሱ ገይሩና እንዲ። እሞ ንናይ እግዚኣብሔር ቤት መቕደስ ኣካል ኣመንዝራ ክንገብሮ ትኽክል ድዩ? ብዋጋ ከዓ ዓዲጉና እዩ። ስለዚ ትጋገዩ ኢኹም ዘለኹም ኢሉ። እምበኣር ከ ናይ ገዛእ ርእስኹም ኣይኮንኩምን። ኣሕዋቴ፣ ቤት መቕደስ ናይቲ ካብ ኣምላኽ ዝተቐበልኩምዎ ሓደ ኣብ ውሽጥኹም ዘሎ መንፈስ ቅዱስ ከም ዝኾንኩም ዶ ኣይትፈልጡን ኢኹም? ካልኣይ ከ ብዋጋ ኢኹም ዝተዓደግኩም ኢልዎም። መጀመርያ ቤት መቕደስ ናይቲ ኣባኻትኩም ሓዲሩ ዘሎ መንፈስ ቅዱስ፣ ካልኣይ ከ ብዋጋ ክዓዲጉኩም። ስለዚ ብዋጋ ካብ ትዕደጉ፣ ማሕደር ኣምላኽ ካብ እትኾኑ፣ ከመይ ጌርኩም ስጋኹም ሲ ንምንዝርና ኣሕሊፍኩም ትህቡ? ስለዚ እቲ መልሲ እንታይ እዩ? እቲ መልሲ እንታይ እዩ? ካብ ምንዝርና ህደሙ። ምስ ጎይታ ደኣ ተጣበቑ እምበር ምስ ኣመንዝራ ኣይትጣበቑ፣ ኣይትልገቡ። እግዚኣብሔር ተመስገነ ይኹን። ናብ ሸውዓይ ምዕራፍ ክንከይድ። ኣብ ሸውዓይ ምዕራፍ ካልእ ሕቶ ይሓትዎ ብዛዕባ መውስቦ ብዝምልከት። ቁፅሪ 1፣ ብዛዕባ እቲ ዝፀሓፍኩምለይ ነገር ከዓ ሰብኣይ ኣብ ሰበይቲ እንተዘይቀረበ ጽቡቕ እዩ፣ ግናኸ ካብ ምንዝርና ምእንቲ ክርሕቕ ነፍሲ ወከፍ ሰብኣይ ናይ ገዛእ ርእሱ ሰበይቲ ትሃልዎ፣ ነፍሲ ወከፍ ሰበይቲ እውን ናይ ገዛእ ርእሳ ሰብኣይ ይሃልዋ። ሰብኣይ ንሰበይቱ ዝግባእ ኣይግበረላ፣ ከምኡ እውን ሰበይቲ ንሰብኣያ ዝግብኦ ትግበረሉ። ሰበይቲ ኣብ ሰብነት ሰብኣያ እምበር ኣብ ገዛእ ሰብነታ ወይ ስጋኣ ስልጣን የብላን። ከምኡ ከዓ ሰብኣይ ኣብ ስጋ ሰበይቱ፣ ኣብ ሰብነት ሰበይቱ እምበር ኣብ ገዛእ ሰብነቱ፣ ይቕሬታ፣ ኣብ ገዛእ ሰብነቱ ስልጣን የብሉን ክብል ከሎ ንርኢ። እግዚኣብሔር ተመስገን ይኹን። ስለዚ ካብ ምንዝርና ንምርሓቕ ኪዳን ዘለዎ መርዓ ብምግባር ሰብኣይ ምስ ሰበይቲ፣ ሰበይቲ ከዓ ምስ ሰብኣይ ሓደ ኮይኖም ክነብሩ ከለዉ እዩ ትፍታሕ ዝኸውን ኢሉ ይምልሸሉ። እግዚኣብሔር ተመስገነ ይኹን። ካልእ እንታይ ሓትቶሞ? ብዛዕባ እሞ ከመይ ኢልና ደኣ ክንነብር ኢና ዝብል ሕቶ ኣለዎም። በበቲ ዝተዋህብኩሞ ጸጋ ንበሩ ክብሎም ከሎ ንርኢ። ኣብ ቁጽሪ 15፣ ይቕሬታ፣ ኣብ ቁጽሪ 17፣ ብዝተረፈስ ነፍሲ ወከፍ ከምቲ እግዚኣብሔር ዝዓደሎ፣ ነፍሲ ወከፍ ኩን ከምቲ ኣምላኽ ዝጸውዖ ኮይኑ ይንበር። ንኹላተን ኣብያተ ክርስቲያናት ከምኡ እየ ዝሰርዕ ዘለኹ። ስለዚ ጸጋ ኣሎ። በቲ ጸጋ በይንና ክንነብር ዘኽእል ጸጋ እንተ ደኣ ተዋሂብና በይንና ንንበር። እንተ ደኣ ካብዚ ወጻኢ ኮይኑ ድማ ከይንምርዖ ዝኸልከለና ወላ ሓደ የለን። ስለዚ ኣብ ማቴዎስ 19 ስለ መንግስቲ ኣምላኽ ኢሎም ተሰልቡ ኣለዉ፣ ሰባት ዝሰለብዎም ኣለዉ፣ ባዕላቶም ግና ንመንግስቲ ኣምላኽ ርእሶም ዝሰለቡ ኸ ኣለዉ። ካበይኖት ኢኹም ከከም ጸጉ ኢሉ ክምልሸሎም ከሎ ንርኢ። እምበኣር ንሎሚ ዘለና ናይ ሕቶታት ምብርባር ኣብዚ ንውድእ። እግዚኣብሔር ይባርኩም። ብኻልእ መደብ ስጋዕ ንቕጽል። ድሓን ቀንዩ። ኣሜን። የሱስ።